ጋይስ፣ ዓወት ጉዕዞ ከይዲ መስርሕ እዩ። ምስ ምስልቻው፣ ምስ ጭንቀት፣ ኣብ ፍቕሪ ምውዳቕ እዩ። ኣብ ላዕሊ ከም ትሪእዎ ዘለኹም ጉዕዞ ናብ 1 ሚልዮን ዝብል ሓድሽ ተኸታታሊ ትምህርቲ ኣብ ዩቲዩብ ጀሚረልኩም ኣለኹ። ንሱ ኸኣ ኣብ መወዳእታ ናይዚ ዓመት 1 ሚልዮን ካፒታል ንምርጋጽ ዝገብሮ ዘለኹ ናይ ምውዳቕን ምትንሳእን ናተይ ፕሮሰስ ሪከርድ ዝገብረልኩም እዩ። ገለ ካብኡ ንኸካፍለኩም ኣብዚ ከም ትሪእዎ ዘለኹም ናብ ከባቢ 4 ሰዓት ብዛዕባ ትሬዲንግ፣ ብዛዕባ ፋይናንሻል ማርኬት ሃዋህው እንዳጽናዕኹ ከለኹ እዩ፣ ደዲኬትድ ዝኾነ መስርሕ እንዳሰርዓኹ ከለኹ እዩ ማለት እዩ። ደን ድሕሪኡ ኣብ ላይቭ ምስ ናተይ ተምሃሮ፣ ምስ ካልኦት መሳርሕተይ ትሬደራት፣ ምስ ናትና ሜምበርስ ኮይና ላይቭ ትሬድ እናገበርና ከዓ ከም ትሪእዎ ዘለኹም ማርኬት ከውፃካ ይኽእል እዩ፣ ከውድቐካ ይኽእል እዩ፣ ክትኸስር ትኽእል ኢኻ። ባት ኣነ ግን ኤቭሪቲንግ ከም ዝረኣኹሞ ሪከርድ ገይረ ማለት እዩ። ዋላ ተኸሲረ ኣብ ዩቲዩብ ነቲ ፕሮሰስ ናይ ዓወት ከመይ ከም ዝመስል ንዓኻትኩም ነዚ ጀነሬሽን እዚ ንዝመፅእ ጀነሬሽን ክጠቅም ብዝኽእል ብውሕሉል መልክዑ ሪከርድ ይገብረልኩም ኣለኹ። ሶ ፕሊዝ ሰባት ምስ ተዓወቱ ካብ ምድናቕ ኣብ ናቶም ፕሮሰስ ምዕባይ ክንለምድ ክንክእል ኣለና ማለት እዩ። ኣዝ ትሬደር ብጣዕሚ ፕራውድሊ ሰርሖ ዘለኹ ስራሕ እዩ ማለት እዩ። ብዛዕባ ፋይናንሻል ማርኬት ትምህርታት ደስ ዝብለኩም እንተኮይኑ ኣይ ቲንክ እዛ ናትና መስርሕ ናይ ዓወት ምክትታል ክትድልየኩም እያ ማለት እዩ። የቐንየለይ።